አርዕስተ ዜና በዓል ጥምቀት ኣብ ዝተፈላለዩ ከባቢታት መላይ ኢትዮጵያ በድምቀት እናተኸበረ ይርከብ። ኩሉ ብፍቅርን ሓድነትን ጠጠው ብምባል ንሃገር ሰላምን ዕቤትን ብጽሒቱ ክፍጸም ይግባእ ክብሉ ብፁዕ ቅዱስ አቡነ ማትያስ ገሊጾም። በዓል ጥምቀት ካብ ኢትዮጵያ ሓሊፉ ብብርኪ ዓለም ዝኽበር በዓል ከም ዝኾነም ይግለጽ። على سنبت 11 ጥሪ 2017 ዓ.ም ቀትሪ ሰዓት 9 ተኣኺሉ ናባኹም ዝተዳለዉ ማዕዲ ዜናታት ሒዝናልኩም ቀሪብናልና ዜናታት ጌታቸው አለው ምሳኹም ክጸንሐ ሰናይ ምክታል ነክኾነልኩም የምነ ድሕር ዝሓጻር መሰጋገሪት ክንራኸቢና نملا صعبتي من كريستنا نكون كلتشحن 17 عام تمرت بعل ጥምቀት ኣብጽሐኩም ክንብል ንፈቱ ማድ ዜና ናይ ጅምረሎ በሐጸርቲ ዜናታት ክንጅምሪና ምሳና ጽንሑ بعل ጥምቀት ኣብ ዝተፈላለዩ ከባቢታት ኢትዮጵያ በድምቀት እናተኸበረ ይርከብ بعل ጥምቀት ኣብ አዲስ አበባ ጎንደር ማይጨው ሓዊሱ ኣብ ካልኦት ክልላትን ከተማታትን ኢትዮጵያ እናተኸበረ እዩ صعبتي تمنت بخبابيو أبزركبو بحر ጥምቀታት ተረኺቦም ትበዓል እናኽበሩ ይርከቡ ትበዓል ብዝተፈላለዩ ሃይማኖታውን ባህላውን ትሕዝቶታት በድምቀት እናተኸበረ ከም ዝርከብ ድማ ተሓቢሩ ኩሉ ብፍቅርን ሓድነትን ጠጠው ብምባል ንሃገር ሰላምን ዕቤትን ብጽሒቱ ክፍጸም ይግባእ ክብሉ ብፁዕ ቅዱስ አቡነ ማትያስ ቀዳማዊ ፓትርያርክ ርእሰ ሊቃነ ጳጳሳት ሊቀ ጳጳስ ዘአክሱም ወዕጨጌ ዘመንበረ ተክለ ሃይማኖት ገሊጾም ብፁዕ ቅዱስ አቡነ ማትያስ በዓል ጥምቀት እናኽበሩን ዝርከቡ ምእመናን ኣብ ዘመሓላለፍዎ ናይ እንኳዕ ኣብጽሐኩም መልእኽቲ ወዲ ሰብ ውሕስ ህይወት ዝጎናጸፍ ፈሪሃ እግዚአብሔር እንትህልዎ እዩ ኢሎም ኣብዚ ሕዚ እዋን ሰባት ካብ ፈጣሪ ክመሃርዎ ዝግባእ ሰናይ ተግባር እናተሓተ ብምኻዱ ወዲ ሰብ ንሓደጋ ይቃላዕ ምህላው ምስትውዓል ከም ዘድሊ ዝሓበሩ ብፁዕ ቅዱስ አቡነ ማትያስ ኩሉ ጠጠው ኢሉ ብዛዕባ ሰላም ክሓስብ ይግባእ ኢሎም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ያለውን ለጦርነትና ለእልቂት ከምናውለው ይልቅ ለልማት ብናውለው ችግርና እጦት ከምድራችን በጠፋ ነበር ሃፍቲ ዓለም ንኩናት ካብ ነውዕሎ ንልምዓት ተዝውዕል ስእነትን ጸገምን ካብ ምድር ምጠፈኒሩ ሕዝውን በዓልና ዓርስና ካብ ምጥፋእ ተቆጢብና ኩነታት ጸባይ ኣየር ምድርና በመሕላው ጎንጽን ኩናትን ጠጠው ብምባል ንዝተመደበልና ሰላማዊ ህይወት ክንጽዕር ይግባእ በዓል ጥምቀት ካብ እግዚአብሔር እንውለደሉ ዕድል ዘጎናጸፈ እዩ እዚ ዕድል ደቂ እግዚአብሔር ምዃን ኪልናይና ስለዝኾነ ድማ ደቂ እግዚአብሔር ንምዃንና ምልክት ናይ ሰላም ፍቕሪ ሓድነት ፍትሒ ማዕርነትን ኮይንና ንኽንርከብ እዩ እሞ ኣብ ውሽጢ ዓድን ወፃእን ዘለኹም ኩልኹም ብእምነት ጸኒዕኹም ሰላምን ሓድነትን ካብ ዝኾነ ግዜ ንላዕሊ ጻዕሪ ንክትገብሩ መልእኽትና ብሽም እግዚአብሔር ንመሓላልፍ በዓል ጥምቀት ናይ ሰላምን በረኸትን ይግበረልና በሀገር ውስጥም ሆነ በውጭ ያላችሁ ልጆቻችን ሁሉ በሃይማኖት ጸንታችሁ ለሰላምና ለአንድነት ከምን ጊዜውም በላይ የበኩላችሁን ጥረት ታደርጉ ዘንድ መልእክታችንን በእግዚአብሔር ስም እናስተላልፋለን በዓለ ጥምቀቱ የሰላምና የበረከት ያድርግልን እግዚአብሔር ኢትዮጵያንና ሕዝቦቿን ይባርክ ወስብሐት ለእግዚአብሔር አሜን ሚኒስትር ባህልን ስፖርትን ሸዊት ሻንካ በወገንን በዓል ጥምቀት በዩኔስኮ ካብ ዝተመዝገቡን በህዝቢ ካብ ዝኽበሩን ሃይማኖታዊ በዓላት ሓደ በመዃኑ መግለጽ ጸጋን ኩርዓትን ኢትዮጵያውያን ይለን ጥምቀትን ጨምሮ በአገራችን
በአገራችን በተለያዩ ወቅቶች በህዝባችን የሚከበሩ ጥምቀት ሐዊሱ ኣብ ዝተፈላለዩ እዋናት ኣብ ሃገርና ብህዝቢ ዝኽበሩ ባህላውን ሃይማኖታውን ጸጋታትና መግለጺ ኩርዓትና እዮም። እዚ ብምዃኑ ካብ ዓለም ብዙሓት በጻሕተኛታት ጸጋታት ባህልና ብኣድናቖትን ትዕዘቡ ንርኢ ኢና። ብመዳይ እዚ መንግስቲ ንልምዓት ባህልን ሓለዋን ሰፊሕ ትኹረት ሂቡ እናሰርሐ ዝርከብ እንትኸውን ብፍላይ ህዝባውን ሃይማኖታውን በዓላት እኹል ክንክንን ሓለዋን ንኽግበረሎም ዘኽእል ሕጊ ብምሕንጻጽ እናሰርሐ ይርከብ። በቃና እንክብካቤ ተደርጎላቸው እንዲጠበቁ የህግ ማዕቀፍ በማውጣት እየተሰራ ይገኛል። በዓል ጥምቀት ንሃገር ኢሉ ንዓለም ዘለዎ ረብሓ ብዝግባእ ብምግንዛብ ኩሉ ኣምባሳደር እቲ በዓል ክኸውን ይግባእ ዝበሉ ድማ ምክትል ከንቲባ ከተማ አዲስ አበባ ጃንጥራር አባዮም ኣብ ጃን ሜዳ ይኽበር ኣብ ዘሎ በዓል ጥምቀት ተረኺቦም እዮም ነዚ መልእኽቲ ኣመሓላሊፎም። ከተማችን አዲስ አበባ ህብረ ብሔራዊት ከተማ እንደመሆኗ በተለያዩ ሃይማኖቶች ህብር የተዋበች ጌጧና መልኳ ያደረገች ሁሉንም የምታስተናግድ ከተማ ነች። ከተማ አዲስ አበባ ሕብረ ብሔራዊት ከተማ ከም ምዃና መጠን ብዝተፈላለዩ ባህላዊ ሕብርታት ዝደመቐትን ዝመልክዐትን ኩሉ ተተኣናግድ ከተማ እያ። በዓል ጥምቀት ኣብ መላ አዲስ አበባ ኩሎም ኣድባራት ሃይማኖታዊ ትሕዝቶ ሓልዩ እናተኸበረ ይርከብ። በዓል ጥምቀት ብብርኪ ዓለም ብዩኔስኮ ዝተመዝገበ ከም ምዃኑ መጠን ካብ ዝተፈላለዩ ሃገራት ዓለም ብዙሓት በጻሕተኛታት ዝዕደሙሉ በዓል እዩ። እዚ ዘለዎ ሃገራዊ ረብሓ ብምግንዛብ ኩሉ ናይቲ በዓል አምባሳደር ኮይኑ ብጽሒቱ ክፍጽም ንሓትት። ጎብኚዎች ይታደሙበታልና የበዓሉን ሀገራዊ ፋይዳ በመረዳት ሁላችንም የአምባሳደርነት ሚናችንን እንድንወጣ እጠይቃለሁ። ኣብ ጃን ሜዳ እናተኸበረ ዝርከብ በዓል ጥምቀት ብኣሽሓት ዝቑጸሩ ምእመናን ተረኺቦም እቲ በዓል የብዕሉ ምህላዎም ጸብጻብ መሳርሕትና ኣባዲ ደመቀም ኣረዲኡሎም። ናብ ካልእ ዜና እንትንሰግር በዓል ጥምቀት እንትኽበር ዝምድና ብዘጠናኽር ተግባር ክኸውን ከም ዘለዎ ባይቶ ወከልቲ ህዝቢ ፌደሪ ገሊጹ። እቲ ባይቶ ኣብ ዘመሓላለፎ ናይ እንኳዕ ኣብፅሕኩም መልእኽቲ እቲ በዓል ንማሕበራውን ኢኮኖሚያውን ልምዓት ዝህቦ ኣበርክቶ ብምግንዛብ ክኽበርን ነዚ ብምጥንኻር ክኸውንን ይግባእ ኢሉ። ኢትዮጵያ ኣብ ዩኔስኮ ብቅርስነት ካብ ዘመዝገበቶም ዘይድህሰሱ ብሔራዊ ሓድግታት ሓደ ከም ዝኾነ ብምግላጽ እቲ በዓል ሃይማኖታውን ትውፊታውን ክብሩ ሓልዩ ምኽባር ካብ ዝጅምር ብዙሓት ዓማውቲ ከም ዘቑፀረም ኣብሪሁም። እቲ በዓል ንማሕበራዊ ዝምድናን ሓድነትን ምጥንኻር ንህንፀት ሃገርን ቱሪዝም ኢንዱስትሪን ዘለዎ ግደ ኣዝዩ ልዑል ከም ዝኾነ ድማ ኣመላኺቱ። ህዝቢ ሰላም ዋጽኒዑ ክሕሉ ከም ዝግባእ ፕሬዝደንት ፌደሪ ታዬ አጽቀሥላሴ ሓቢሮም። ኣብ ባህረ ጥምቀት ፋሲለደስ ጎንደር በዓለ ጥምቀት ተረኺቦም መልእኽቲ ዘመሓላለፉ ፕሬዝደንት ታዬ አጽቀሥላሴ ዋጋ ሰላም ቀሊል ስለ ዘይኮነ ህዝቢ ሰላሙ ክሕሉ ጸዊዖም። ጎንደር ማእኸል ፍልጠትን ጥበብን ምዃና ዝሓበሩ ቶም ፕሬዝደንት ሰላም ሓልዮም ዘጽንሑ ክምስገኑ ይግባእ ኢሎም። መንእሰይ ወለዶ ናይ ኣያታቱ ኣሰር ተኸቲሉ ታሪክ ክቐጽል ይግባእ ክብሉ ፕሬዝደንት ታዬ አጽቀሥላሴ ኣመላኺቶም። ኣብ ምክትታል ማዕዲ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ መሪፅኩም ስለ ትከታተሉን ዋና መስግነኩም ሕዙን ምሳና ጽንሑ ብዝርዝር ናብ ዝሓረናዮም ዜናታት ክንሰግር ኢና። በዓል ጥምቀት ሃይማኖታዊ ክብሩ ሓልዩ ናብ ወለዶ ክመሓላለፍ ሓላፍነት ኩሉ እዩ ክብሉ ተሳተፍቲ እቲ በዓል ገሊጾም። ኣብ ጃን ሜዳ በዓል ጥምቀት ከኽብሩ ዝረኸብናዮም ወሃብቲ ርእቶ እቲ በዓል ተወሳኺ ሃፍቲ ዝፈጥሩ ኢሎም ፍስሓ መብራህቱ ኣዘራሪቦም ኣለዉ። የባህሪ ኢየሱስ ክርስቶስ ወይ በዓል ጥምቀት ከም ዝፍለጥ ጎይታና መድኃኒትና ኢየሱስ ክርስቶስ ኣብ ዮርዳኖስ ባሕሪ ወሪዱ ብመጥምቀ ዮሐንስ ዝተጠመቐሉ ንምዝካር በብዓመቱ 11 ጥሪ ዝኽበር በዓል እዩ። ሕዚ ድማ እቲ በዓል ምኽንያት ምግባር ሓደ ሃይማኖት ኣቦ ወይ መምህር ሒዘልኩም ቀሪበ ኣለኹም። ምስኦም እውን ዕላል ክንገብር ጻንሒት ክንገብር ኢና። ፈለማስኪ ሽሞም ሽመይ መጋይ ሚስጥር ኣማኑኤል መንግስቲ ኣብበሃል ኣብ ናይ ኮልፌ ቀራንዮ ቤተ ክህነት ናይ ስብከተ ወንጌል መምርሒ ሓላፊ እየ። እስቲ ምናልባት በዓል ጥምቀት ክንብል ከለና ሃይማኖታዊ ትርጉሙ እንታይ ማለት እዩ ካብ ዝብል ንጀምር። ኣራይ ጥምቀት ማለት ኣጠመቐ ካብ ዝብል ናይ ግእዝ ቃል ዝተረኽቦ ኮይኑ ጥምቀት ማለት ምጥማቕ ወይ ከዓ ምንካር ወይ ከዓ ንዝፋ ወይ ከዓ ምንጻግ ተባሂሉ ይትርጎም ማለት እዩ። እዚ ድማ ካብ ኦሪት ጀሚሩ ክሳብ ሕጂ ዝመፀ ሃይማኖታዊ በዓል እዩ።
ክብራት ተመልከትና ከምቲ ቅድም ኢሉ ካብ ኣቦ ሃይማኖት ሰምዕዎ ዝነበርኩም በዓል ጥምቀት ሃይማኖታዊ ትርጉሙ ሃይማኖታዊ ረብሕታይ ምዃኑ ትከታተልዎ ፀኒሕኩም ሕዚ እውን ዕላልና እናቐፀለ እዩ ዞር ዞርና ኣላ ካልኦት ተጋይሽ እውን ላኻትም ክነብል ኢና ሓቢርኩም ናፅንሑ ኣችዳን ማርያም ዜናዊ ይበሃል በዓል ጥምቀት ከመይ ተኽብረ ኣለኻ ከመይ ረኺብካዮ ጃን ሜዳ በዓል ጥምቀት ብጣዕሚ ደስ ብዝብል ኢና ረኺብናዮ ብጣዕሚ ኣብዚ ክመፅእ ከለኹ ያው ከምቲ ዝረአ ዘሎ እቲ ጃን ሜዳ ባህረ ጥምቀት መኽበሪ ማለት ብጣዕሚ ሰፊሕ እዩ እኒሄ ነዚ ድማ ንኩሎም ካብ ብፁዕ ቅዱስ ፓትርያርክ ጀሚሩ ብፁዓን ኣቦታት ሊቃነ ጳጳሳት ሊቃውንተ ቤተ ክርስቲያን እቶም ኣጋይሽ እውን ኣለው ናይ ኩሎም በቦቶም ሒዞም ኣለው ከምኡ ድማ እቲ ህዝበ ክርስቲያን ብጣዕሚ ብሰፊሕ ኣብቲ ዙርያ ኮይኑ የኽብረሎ እቲ ድባብ ብጣዕሚ ደስ ዝብል ድምቀት ዘለዎ እዩ እኒሄ እና ብጣዕሚ ደስ ይብልኒ በንጹህ ማይ እነዛሃክሙ ዝብል ናይ ሕዝቅኤል ትንቢት ኣሎ በንጹህ ማይ ገረ ክግንጭበኩም እየ ወይ ከዓ ማይ ክነፅገልኩም እየ ዝብል ኣሎሞ ካብኡ ብምሓዝ እዩ እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ዮርዳኖስ ቅድሚ ምጥማቑ ነቢያት ትንቢት ተነቢዮም እዮም እቲ ትንቢት ከዓ ባህርኒ ርእየት ወዮርዳኖስኒ ገባኣ ዝብል ኣሎ ባህሪ ሪኣ ዮርዳኖስ ከዓ ከምዚ ንድሕሪት ከም ዝበለ ይነግረና ስለዚ እዚ ዮርዳኖስ ማለት ህዝብን ኣህዛብን ሓደ ዝኾኑሉ ማለት እዩ ዮር ብህዝቢ ወገን ዝመጽ እዩ ዳኖስ ድማ ብሓደ ብኣህዛብ ወገን ዝመጽ እዩ ክልቲኦም ኣብ ሓደ ዝራኸቡ እዮም ስለዚ ነቢያት ኩላቶም ተርእይናዮም በዓል ኤልያስ በዓል ኤልሳ እንድሕሪናዮም ናብ ባሕሪ ዮርዳኖስ ከይዶም ታቦት ሒዞም ወርዱ ከም ዝነበሩ በዓል ኢያሱ እውን ኣብ መጽሓፍ ቅዱስ ንረኽቦ ኢና በዓል ጥምቀት ኣብ መዝገብ ሓድግታት ዓለም ካብ ዝምዝገብ 6 ዓመታት ተቆፂሩ ኣሎ እዚ በዓል እዚ ብፍሉይ ካብ ዘለዎ ክብርታት ሃይማኖታውን ባህላውን ክብርታት ፍሉይ ብምዃኑ ኣብ መዝገብ ሓድግታት ዓለም ተመዝጊቡ ይርከብ እዚ ድማ ንመስሕብ ቱሪዝም ዓድና ዓብዪ እጃም ዘለዎ እዩ ኩሉ ግዜ ንሪኢና ካብ ደገ መፂኦም ይሃርፍዎ ነዚ ናይና ዘሎ ሃይማኖታዊ ትውፊታዊ ባህላዊ ኩሉ ኣከባብርስ ብጣዕሚ ደስ ዝብልና እዚኦም ከዓ ክዕቀበልዎም ድሕሪ ተዓቂቦም ኮይኖም ንኣብነት ኣብ ዩኔስኮ ተመዝጊቡ እዩ ዘሎ እዚ ንምንታይ እዩ በቃ እሴት ስለ ዝኾነ እዩ በቃ ንሃገር ንቤተ ክርስቲያን ንሃገር ንኩሉ ንህዝቢ ስለ ዝጠቅም ኣብኡ ተመዝጊቡ ኣሎ ማለት እዩ ስለዚ እንድሕር ዳ ከምዚ ተዓቂቡ ኮይኑ ንኻልኦት ንቐፀልቲ ትውልድ እውን ክመሓላለፍ ከም ዘለዎ እንድሕር ተመሓላሊፉ ሓደ እቲ መንፈሳዊ እቲ ኤቲክስ ወይ ከዓ እቲ ስነ ምግባር ዘምህር እዩ ጥምቀት ወዲ ሰብ ካብ እግዚአብሔር ዝውለደሉ ምዃኑ መምህር ዘርአዳዊት ኣድሕና ገሊጾም ንበዓል ጥምቀት ኣመልኪቶም ኣብ ዝሃቡና ሓሳብ ብዘይ ጥምቀት ናይ እግዚአብሔር ድሕነት ከም ዘየሎ ገሊጾም ተወሳኺ ኣለና ጥምቀት ማለት መንፈሳዊ ልደት እዩ ክብሉ ምስ ጣብያና ኢቲቪ ትግርኛ ጻንሒት ዝገበሩ ኣብ ቅድስት ስላሴ መንፈሳዊ ዩኒቨርሲቲ መምህር ዘርአዳዊት ኣድሕና ገሊጾም ጥምቀት ማለት ልደት ሓድሽ ልደት መንፈሳዊ ልደት ማለት እዩ እዚ ጎይታና መድሓኒና ኢየሱስ ክርስቶስ ዝፈጸሞ ስርዓት እዩ ብቃልን ብተግባርን ዘምሃሮ ዝሰርዖ እዩ እሞ ብዘይ ጥምቀት ሃይማኖት ብዘይ ጥምቀት ናይ እግዚአብሔር መንግስቲ የለን ኣይውረስን ብዘይ ጥምቀት ድሕነት ወዲ ሰብ የለን ጥምቀት ወዲ ሰብ ካብ እግዚአብሔር ዝውለደሉ ምዃኑ እውን መምህር ዘርአዳዊት ኣረዲኦም ጎይታና መድሓኒና ኢየሱስ ክርስቶስ ዘኢተወልደ እማይ ወእመንፈስ ቅዱስ ይርአያ ለመንግስተ እግዚአብሔር ኢሉ ኒቆዲሞስ ንዝበሃል ናይ አይሁድ መምህር ኣምሂርዎ ስለዚ ብማይ ካብ ማይ በመንፈስ ቅዱስ ካብ እግዚአብሔር ዘይተወለደ ሰብ ናይ እግዚአብሔር መንግስቲ ኣይሪአን ኢሉ ኣምሂርዎ ስለዚ ጥምቀት ወዲ ሰብ ካብ እግዚአብሔር ዝውለደሉ ናይ እግዚአብሔር መንግስቲ ዝወርሰሉ ናይ ዘለዓለም ህይወት ብህይወት ዝነብረሉ ምስጢረ እግዚአብሔር እዩ ምስጢረ መንፈስ ቅዱስ እዩ ሓድሽ ልደት ይባሃል ጥምቀት ንምንታይ ብ40 ብ80 መዓልትታት ከም ዝጥመቕውን መምህር ዘርአዳዊት ሓቢሮም ኣዳም ኮ ብዝተፈጠረ ካብ እግዚአብሔር ተወለደ ብ40 መዓልቱ እዩ ብዝተፈጠረስ ብ40 መዓልቱ ካብቱ ዝተፈጠረሉ ካብ እግዚአብሔር ተወሊዱ ናብ ገነት ኣቲ በሐዲስ ኪዳን ባዕሉ ጎይታና መድሓኒና ኢየሱስ ክርስቶስ ብ40 መዓልቱ ንእግዚአብሔር ተዋሂቡ ናብ ቤተ መቅደስ ተወሲዱ ቤተ እስራኤል ኩሎም ብ40 መዓልቶም ወዲ ዝኾነ ብ40 መዓልቱ
ንእግዚአብሔር ይወሃብ ነይሩ ናይ ረድኤት ተሐዲ ጌታና ኢየሱስ ክርስቶስ ግን ከምዚ ገበሩ ኢሉ አርእዩና ስለዚህ እዚ ሕገ ተስብኢት ይባሃል ጓል ተኮይና ድማ ብ80 መዓልቲ ምክንያቱ አዳም ብ40 መዓልቲ ትውለድ ተሎ ሔዋን ድማ ብ80 መዓልታ ካብ እግዚአብሔር ተወሊዳ ስለዘበረ እዚ መሰረት እዚ ተታሒዙ እዩ ብ40 ብ80 ዝጥመቕ ጥምቀት ካብ አዳም ጀሚሩ ክሳብ ክርስቶስ በዓሌት ይወርድ ዝነበረ መርገም መከራም በቤዛነት ክርስቶስ ከም ዝተቋረጸ ዝግለጽ ኮይኑ ድሕሪውን ፍጹም ምንቃጹን ናይ አዳም ኃጢአት ናይ ምጥፉ አብነት ምዃኑን ይግለጸሉ በዓል ጥምቀት ካብ ኢትዮጵያ ሓሊፉ ኣብ መላእ ዓለም ዝኽበር በዓል እዩ ንኢትዮጵያ ሓዊሱ ኣብ ሩስያ ጣልያንን ካልኦት ሃገራትን ብድምቀት እናተኸበረ እዩ ንጸብጻብ ስንታየው አስራት ሙሉ ብርሃን ግርማይ ካብ ሃይማኖታዊ ትሕዝቶ ዝሓለፈ ከከም ከባቢኡ ባህሊ ብባህላዊ ምድላዋት ብድሙቕ ኩነታት ይኽበር እዩ በዓል ጥምቀት በዓል አደባባይ ዝኾነ በዓል ጥምቀት ኣብ ዝተፈላለዩ ሃገራት ብዝተፈላለዩ ምድላዋት ይኽበር እዩ The Archbishop tossed in the cross, and from their starting positions in a dozen boats, around 70 teams jumped into the water, marking the annual cross dive of the one. በዓል ጥምቀት ካብ መንጎ ዘኽብሩ ሃገራት አውሮፓ ስፔን ሓንቲ እያ ኣብ ስፔን በዓል ጥምቀት ሎስ ሬስ ማጎስ ወይ ከዓ መዓልቲ ሰለስተ ንጉሳት እናተባለ ይጽዋዕ እዩ እዚ ዕለት ንስፔናውያን ፍሉይ ዕለት እዩ በዓል ጥምቀት ኣብ ስፔን ካብ 5 ጥሪ ክሳብ 6 ጥሪ ይኽበር እዩ መዓልቲ ሰለስተ ንጉሳት ተባሂሉ ዝተጸዋዕሉ ምኽንያት እንትልዓሉን ምስ ኢየሱስ ክርስቶስ ምውላድ ተታሒዙ ከም ዝኾነውን ይልዓል እዩ ኣብዚ ዕለት እዚ ስፔናውያን ዝተፈላለዩ ባህላዊ ምግብታት ብምድላው ነቲ ዕለት የኽብርዎ እዮም እታ ካልአይቲ በዓል ጥምቀት ብስፍሓት ብምኽባር እትፍለጥ ሃገር ሩስያ እያ ኣብ ሩስያ ዝርከቡ ሰዓብቲ እምነት ኦርቶዶክስ በዓል ጥምቀት ዘኽብሩ ኤፒፋኒ ዝተባለ ባህሎም ብምትግባር እዩ እዚ ባህሊ ብበረድ ዝተሸፈነ ኣካል ማይ ብቅርጽ መስቀል ብምስባር ብካህናት ነቲ ማይ ክባረኽ ብምግባር ናብቲ ዝሑል ማይ 3 ግዜ እቱ ውፅእ ብምባል ስርዓት ጥምቀት ይሳልጡ እዮም እዚ እዋን ኣብ ሩስያ እዋን ዘሕልውን እዩ But with temperatures in some parts of the country falling as low as -30 centigrade, such devotion is not for the feeble-hearted. ሰዓብቲ እምነት ኦርቶዶክስ ግሪክን በዓል ጥምቀት ብድምቀት ብምኽባር ይፍለጡ እዮም ግሪካውያን 6 ጥሪ ዝኽበር በዓል ጥምቀት በሃይማኖታውን ባህላዊ ምድላዋት የኽብርዎ እዮም ኣብቲ ዕለት ካብ ዝሳለጡ ምድላዋት ዓቢ በረከት ማይ ብዝበሃል ዝፍለጥን ብመራሕቲ እምነት መስቀል ናብቲ ባሕሪ ይውርወር እሞ ድሕሪዚ መናእሰይ ኣወዳት ነቲ መስቀል ንምውፃእ ናብቲ ባሕሪ ይኣትዉ እዮም ነቲ መስቀል ኣልሹ ዝረኸበ መንእሰይ ሙሉእ ዓመት ጽቡቕ ዕድል ምስኡ ንክኾን ብካህናት ይምረቕ እዩ እቲ መስቀል ናብ ዝተዳለወሉ ቦታ ምስ ተመለሰ ምልክት መንፈስ ቅዱስ ዝኾነት ርግቢ ናብቲ ህዝቢ ዝለኣኽያ Before the teens jumped in, first a dove was released and the water blessed. And then, with thousands looking on, it was time. The Archbishop tossed in the cross, and from their starting positions in a dozen boats, around 70 teens jumped into the water. በዓል ጥምቀት ብዝተፈላለዩ ምድላዋት ብምኽባር ቡልጋርያ እውን ትፍለጥ እያ በዓል ጥምቀት ኣብ ቡልጋርያ ከም ግሪክ ብካህናት ካብ ዕንጨይቲ ዝተሰርሐ መስቀል ናብቲ ማይ ይውርወር እዩ ነዚ መስቀል ንምርካብ ብርክት ዝበሉ መናእሰይ ናብ ማይ ብምእታው ይእልሹ ድሕሪዚ ነቲ መስቀል ዝረኸበ መንእሰይ ካብ ኸፉእ መንፈስ ከም ዝተናገፈን ሙሉእ ዓመት ምስ ጥዕና ከም ዘሕልፎ ይእመን እዩ according to Orthodox custom. The bagpipe playing, folk singing festivities were banned in the communist era, but are now seen as a part of the nation's cultural heritage. በዓል ጥምቀት ኣብ ጣልያን ብድሙቕ ኩነታት ይኽበር እዩ ኣብ ጣልያን ኣከባብራ በዓል ጥምቀት ቤፍናን እናተባለ ይጽዋዕ ኣብዚ ዕለት እዚ ኣብ ጣልያን ፍሉይ ጣዕሚ ዘለዎ ምግቢ ይዳለው እዩ ኣብ ውሽጢ እቲ ምግቢ ከሰል እምንን ቤፍናን ዝተባሉ ኩኪሳትን ዝደረቐ ዓይኒ ዓተር ዝተሓዋወሱ ኬክ ይዳለው እዩ ነቲ ዓይኒ ዓተር ብኢዱ ዝረኸበ መንእሰይ ናይቲ ዕለት ንጉስ ወይ ከዓ ጓል ኣንስተይቲ ኮይና ንግስቲ ኮይና ትውዕል እያ Vediamo nell'arischio, Visto che vuoi continuare stai capacchio. Ora ti ho aiutato al massimo. Se adesso hai vinto quello rosso, se tu fai strike adesso devi
ቀንደገነት ብታትና ክነዘኻኽረኩም በዓል ጥምቀት ኣብ ዝተፈላለዩ ከባብታት መላ ኢትዮጵያ ብድምቀትና ተኸበረ ይርከብ ኩሉ በፍቅርን ሓድነትን ጠጠው በመባል ንሃገር ሰላምን ዕቤትን ብጽሒቱ ክፍጽም ይግባእ ክብሉ ብፁዕ ቅዱስ አቡነ ማትያስ ገሊጾም በዓል ጥምቀት ካብ ኢትዮጵያ ሓሊፉ በብርኪ ዓለም ዝኽበር ዓብይ በዓል ከም ዝኾነም ይግለጽ ብራት ተኸታተልቲ ዜናው መሰናዶታትና ዞም ክትከታተሉዎም ጸናሕኩም መስሜሮም ስለምክታልኩም ነመስግን ደጊምና ኳዕን 2017 ዓ.ም በዓል ጥምቀት ኣብጽሓኩም ክንብል ንፈቱ ርሑስ በዓል ጥምቀት ንክኾነልኩም ትምኒትና እዩ ተበወገነይ ኣብ ዝክፍል